سلام لك عبيتي ازي لك امزل رياض لنا ناي لاوندري ناي غزانا كما عينتنا نمرت تمرجاناتنا خون كن ابو سرار حوز ملكت لك اتي ذا مول وي باي اتناتو كواليتي نايتي كستاكا كله ناي الكتريك ديو ناي غاز دي بناتو متن يسرح مالتي ازي لك امزل رياض لنا رما ناي لاوندري هنا عابي انتاي بحال لو مالتي ኤልጂ ዝብል ኣሎ ካልእ እንታይ ክነግረኩም እዚ ናቱ ኣብ ትሕቲ ድሮወር ዘሎ እዚ ድሮወር እዚ ከዓ ልክዕ ርእሱ ዝኻለ ላውንድሪ ማለት እዩ ካልሲ እንድሕር ኣልና ኮይኑ ኮስትሞ ናእሽቱ ነገራት እንድሕር ኣሊ ኮይኑ ኣብዚ ንሓፅቦ ኣብ ክንዲ ናፍቲ ብዓብዩ ንሓፅቦ ማለት እዩ እዚኣ ክትሓፅበልና ትኽእል እያ ንእሽተይ ላውንድሪ እዚኣ بعبايا أبز خارلاتنا قال أنتي كنقولكم من بدري so sometimes أنتي خوني كنا رأينا مثلا نزيات الحمار so زي عينة LG ምናልባት እንድሕር ከምዛ ናይ ታሕቲ ዘይብልና ኮይኑ እዚ ላውንድርና ኣብ ላዕሊ ጥራይ ላውንድር እንድሕር ኮይኑ ኣጋጣሚታት ዘጋጥም እንታይ ኣሎ መሲልኩም ብዙሕ ክራውንቲ ኣብዚ የእቲና ክሓፅብ ከለና ናእሽቱ ነገራት ከም ካልሲ መሳሊ ወይ ከዓ ናእሽቱ ነገራት ከም ናይ ኮስትሞ ዝኾነ ነገር እቲ ድሬን ናይ ማይ በዚ ዝሓልፍ ድሬን ክገብር ከሎ ማለት እዩ በዚ ስለ ዝሓልፍ تمالي إنسان هكراونتي كمزي سيركليت كجبر كلها تناوشتو زخانة كالس مسائل خا نبزي متسمو أبز ستاك خوون مالتي سو بنيشتي عدل شو عدل رخيبو مستينا مايرس حد درين خير مسو تحويسي خيرمو نتي ناتنا لاوندري تطويو بو مالتي شو مخنا بعدين درينينا زخانة ستاك خوون مالتي سو هذه كافة قطاميتات لك زي عمزل زيادة لنا أبغليو لك عملوا كم ذكر بزلونا أبغلي خا كم ذكر فات دلونا مالتي زي أنا من تايت تأمنا نهريلكم هجي إذا إتي مانوال درين يا مالتي مانوال درين لك بز خفيتنا زي أمس فتحنا يا مايك مثلا مهنياتون تاي بز تخالنا مثلا إتي أو سنحنا سبين نجورة مهنياتو زين نهر كفيتنا يو تماي باحي له وقت الناس لازم هو يكابب بقرب النا جبرنا بزخانة سنكير لجرنا تقبلنا نتماي كستاين جبرو مالتي سو أبي سنة حنا نهرينا زي تري ودرهم لك كالسي أبزن نهر آتيو أبزي بزناتو وشتي بامب لو نتي بامب دفيو نفتي لاي نرسح حد شد مالتي سو imagine تخالسي بزمت أتطوي لان نهر تنها ستاكيا تقول زي نهر عبيساتو دم بتبز دمت ماي أكيني سلازي زيها بخومو تتكم كلاد زخنا نجركا أبزي كوفي لسنة ويون سنتيم زوات صخاب جبانا ديو أب جبانا سنة ورقة ديو زخنا نجر نهرك سابيلو زيها ناتا ناي درين مانوال درين كنت كمل لنا خيرنا نوعي شكل مسجبرنا خا تفتي ذلو بعدنا خستين جورو so this is called easy treatment مالتي تاناي لو ناي دراير كآخر يكون مالتي شو ساعد الله سلازي ازي لك كم زين رياض لنا زي بشنخ يمانه يحزي دلهو تسلم سو اتنايتي بامب غينو نتي ماي كاب تي ماشين تجونغ ازمصه ني نافتي ناي سويج لاين حوسلنا مالتي زي لكاتا ناي فلتر ناتا مالتي زي بيدنا هم فتحان خل عينت
መጽረይት ኮይና ያ እቲ ማይ ዝተዓብሰ እቲ ካልሲ እውን ንባዕሉ ኣብኡ ካብቲ ዝጸንሐ ማለት እዩ ስለዚ ብቕልል ዝበለ መንገዲ ልክዕ ከምቲ ዝረኣናዮ ኣፍታ ናይታ መጀመርያ ዘረኣኹኹም ልክዕ ኖርማሊ ከምዚ ተኸፋትን ተዓፃውን ኣለዎ እዚኣ ድማ ልክዕ ኣብቲ ናይ ታሕተዋይ ክፋል ብ4 ስክሩ ዝተኣሰረ መስመር ኣለዋ ልክዕ እዚኣ ድማ ኣፍታ ንዓ ነታ ካቨር ምስ ፈታሕናያ እቲ ናቱ ማንዋል ብኢድና ፈቲሕና እቲ ክፀርይ ዝግብኦ ኣፅሪና ናብ ንብሩ ናብ ቦትኡ ንመልሶ ማለት እዩ ስለዚ እዚ እንድሕር ተዓቢሱ እቲ ካልሲ ድማ ደቂቕ ስለ ዝኾነ ናብኡ ናይ ምእታው ዘለዎ ተኽእሎ ኩሉ ግዜ ዓብዩ ማለት እዩ እሱ እንድሕር ኣትይዎ ብቕልል ዝበለ መንገዲ ነዚኣ ልክዕ ፈቲሕና እቲ ኣብኡ ዘሎ ማይ በብቑሩብ ብሓንሳብ ዘይኮነ ንኸፍቶ ቀስ ጌርና በብቑሩብ እንዳፍኮስና እቲ ማይ ክሳብ ኣብኡ ዘሎ ክሊር ኮይኑ ክሳብ ድረይን ዝኸውን ማለት እዩ ብሓንሳብ ከፊትናዮ ግን እቲ ኣብኡ ዓቢሱ ወይ ከዓ ተኣኪቡ ዝፀንሐ ማይ ወይ እውን ኣብቲ ማሽን ዝተረፈ ማይ እንድሕር ኣሎ ኩሉ ብሓንሳብ ክወፀና እሞ ካልእ ዳሜጅ መታን ከይንፈጥር ቁሩብ እንዳዝለቕና እንዳፈታሕና እቲ ናይቲ ፕሬሸር ናይቲ ማይ እንዳረኣና ብኡ መሰረት ጌርና ከዓ ኩሉ ክሊር ኮይኑ ምስ ወፀ ንዕኡ ቸክ ጌርና ዝፀሪ ወይ ከዓ ዝኾነ ዝወፅእ ነገር እንድሕር ኣሎ ውፂና እቲ ዝነበረና ንብረት ብግቡእ ናፍቲ ዝነበሮ ቦታ ንመልሶ ማለት እዩ ከምዚ ክንገብር ከለና እንታይ ከም ተወሳኺ አይዲያ ማለት እዩ እንታይ ምረፅ ኩሉ ግዜ ዝኾነ ነገር ቅድሚ ምፍታሕና ብቴሌፎንና ብቪድዮ ድዩ ወይ ከዓ ብስእሊ ስክሪን እንድሕር ወሲድና እቲ ስቴፕስ ኣይንጋገን ኢና እተን ዝኾነ ንብረት ከዓ ኣበይ ከም ዝነበራ ቦታን ክንመልሰን ንኽእል ኢና ማለት እዩ ስለዚ ንሎሚ ኣሕዋት ኣብዚ ከምዚ ድረኣኹሞ ነዚ ይመስል ነይሩ ንቐፃሊ ከምዚ ዓይነት ቪድዮ ክትሪኦም ስትደልዩ ድማ እቶም ሓደስቲ ሰብስክራይብ ብምግባር ኣባላት ናይዚ ቻነል ኩኑ ከምኡ ኣብ ፖስት ዝገብረሉ ብቐሊሉ ክመፀኩም ስለ ዝኽእል ከምኡ ድማ ናብ ካልእ ሰብ ንኽባፃሕ ድማ ሼር ላይክ ብምግባር ድማ ነዚ ቻነል ንኽዓቢ ስለ ዝሕግዝ ናትኩም ተሳትፎ እውን በዚ ኣጋጣሚ ሼር ክትገብርዎ ብታሕትና ይሓትት ካልእ ዓይነት ስራሓት ነዚ ተመሳሳሊ ወይ ከዓ ከምኡ ኣብ ገዛና ኣድላይ ወይ ከዓ ክቐርብ እትደልይዎ ሓሳብ እንድሕር ሃልዩ ድማ ኣብ ቦታ ኮመንት ብምፅሓፍ ክትረኽቡና ትኽእሉ ስለዚ ያ ቀፃሊ ኣብ ከምዚ ዓይነት ስራሓት እናነጠፍና ኣብ ገዛና ዘድልዩና መሳርሒታት ይኹኑ ዓይነታት ስራሕ ሪሞደሊን ሪኖቬሽን ክንገብር ምስ እንደሊ ገለ መወከሲ ክኸውን ወይ ከዓ ክጠቅም እኽእል እዩ ዝብል ሓሳብ ኣለኒ ሓሳብኩም ድማ ቦታ ኮመንት ኣብ ቀፃሊ ክሳብ ንራኸብ ሰላም ወሰናይ በብዘለኹሞ